ሜሮን ዓንዳይ ምስ ተክኒሻን ኤደን ነጋ። ሰዓት 6:30 ኮይኑ ምሉእ ዜና ናባኻትኩም ንምባል እንሆ መስመር። ኣብ ገለብ ድርፎ ነፍዓበትን ዝናብን ውሕጅን ጉድኣት ኣውሪዱ። ኣብ ንኡስ ዞባ ማይ ምነ ወፈራታት ምዕቃብ ማይን ሓመድን ይሰላሰል ኣሎ። ጸሓፊ ጉዳያት ወጻኢ ኣሜሪካ ኣብ ሱዳን ምብጻሕ ብምፍጻም ምስ መራሒ ልኡላዊ ባይቶ ከምኡውን ቀዳማይ ሚኒስተር ርክብ ኣካይዱ። ዒራቅ ካብ ኢራን እትገብሮ እታው ነዳዲ ክተቋርጾ ብኣሜሪካ ዝግበረላ ዘሎ ጸቕጢ ንህልው ኩነታት እታ ሃገር ኣብ ግምት ዘየእተወ ከም ዝኾነ ተሓቢሩ። ሓበሬታ። ኣብ መወሸቢ ማእከል ኣዲባራ ዞባ ጋሽ ባርካ ከምኡውን መወሸቢ ማእከል እንዳ ገርጊስ ዞባ ደቡብ ትማሊ 25 ነሓሰ ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ከም እተለኽፉ ተረጋጊጹ ኣሎ። እዞም ምልካፎም በቲ ቫይረስ ዝተረጋገጸ ዜጋታት ሸሞንተ ካብ መወሸቢ ማእከል ኣዲባራ፣ ሓደ ድማ ካብ መወሸቢ ማእከል እንዳ ገርጊስ እዮም። ኩሎም ድማ ኣብ ዝሓለፈ ቀረባ ሳምንታት ብፍንው ካብ ሱዳንን ኢትዮጵያን ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዞባ ደቡብ ኣብ ዝርከብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 315 በጺሑ ኣሎ። 276 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 39 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 25 ነሓሰ 2020። ኣብ ዞባ ዓንሰባ ንኡስ ዞባ ገለብ፣ ዞባ ማእከል፣ ምምሕዳር ከባቢ ድርፎ ከምኡውን ኣብ ኣፍዓበት ዞባ ሰሜናዊ ቀይሕ ባሕሪ ዝሃረመ ዝናብ ዘስዓቦ ብርቱዕ ወሓይዝ ኣብ ህይወት ሰብን ሕርሻታትን ጉድኣት ኣውሪዱ። ብመሰረት ጸብጻባት ወኪላት ኤረና፣ ኣብ ንኡስ ዞባ ገለብ 23 ነሓሰ ብዝወቅዐ ልዕሊ 56 ሚሊ ሜትር ዝናብ፣ ወዲ 20 ዓመት መንእሰይ ከምኡውን ክልተ ኣግማልን ሓሙሽተ ከብትን ብውሕጅ ክውሰዱ እንከለዉ፣ 43 ሄክታር ሕርሻ ድማ ተደምሲሱ። ብዘይካዚ፣ ሓሙሽተ ኣባይቲ ክፈርስ እንከሎ፣ ኣብ ሃብቲ ገረብን ጀራዲንን ከቢድ ዕንወት ከም ዝወረደ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ የነጽር። ብ22 ነሓሰ እውን ኣብ ዜን መራት ካሉቅን መዛባጥን ብዝተኸስተ ተመሳሳሊ ሓደጋታት፣ መስመር መጓዓዝያ ቤልታ ገለብ ብኣኻውሕን ሓመድን ተዓጽዩ እኳ እንተነበረ፣ ኣባላት ሓይልታት ምክልኻል፣ ህዝባዊ ሰራዊትን ነበርትን ብዘካየድዎ ወፈራታት ከም እተጸርገ እቲ ዝበጽሓና ሓበሬታ ኣረዲኡ። እዚ ከምዚ ኢሉ እንከሎ፣ ብ23 ነሓሰ ኣብ ዞባ ማእከል ምምሕዳር ከባቢ ድርፎ ብዝወረደ ብርቱዕ ውሕጅ፣ ሰለስተ ዓበይቲ ጋብዮናትን ክልተ ከዘንቲ ማይን ካብ ስራሕ ወጻኢ ክኾኑ ከለዉ፣ ኣብ ልምዓት መስኖ ዝነጥፋ ሽዱሽተ ሞቶረታት ከምኡውን ልዕሊ 2 ሄክታር ፍረታትን ኣሕምልትን ከም እተደምሰሰ ክፍለጥ ተኻኢሉ ኣሎ። ብ24 ነሓሰ ኣብ ከተማ ኣፍዓበትን ከባቢኣን ብዝሃረመ ብርቱዕ ዝናብ እውን ኣብ 5 ሄክታር ጀራዲን ዝለምዐ ኣግራብ፣ ፍረታት ከምኡውን ኣሕምልቲ ተደምሲሱ። ኣብ ንኡስ ዞባ ማይ ምነ ምምሕዳር ከባቢ መቓብር ጻብላን ሓውሲ ከተማ ማይ ምነን ማይን ሓመድን ኣብ ምዕቃብን ዝተበላሸወ መስመር መጓዓዝያ ኣብ ምጽጋንን ዘተኮረ ወፈራዊ ስራሕ ተኻይዱ። ኣብ ምምሕዳር ከባቢ መቓብር ጻብላ ብዝተኻየደን ልዕሊ 270 ጉልበት ሰብ ዝተሳተፎን ዕዮ፣ ኣብ ዓዲ ሕድግ እትርከብ ዲጋ ካብ ድበት ንምክልኻል ከትርታት ክስራሕ እንከሎ፣ ብጠቕላላ ልዕሊ 4000 ፈልስታት ዒቃን ጎመሮን ተተኺሉ። እታ ዲጋ ምንጪ ዝስተ ማይ ሰብን ጥሪትን ኣብ ርእሲ ምውሓሳ፣ ኣብ ትሕቲኣ ዝርከብ መሬት ኣብ ምልማዕ እውን ኣስተዋጽኦ ትገብር ከም ዘላ ተሓቢሩ። እዚ ከምዚ ኢሉ እንከሎ፣ ህዝቢ ምምሕዳር ሓውሲ ከተማ ማይ ምነ ብዝናብ ተበላሽዩ ንምንቅስቓስ ሰብን ተሽከርከርትን ጸገማት ክፈጥር ዝጸንሐ ጎደናታት ጸጊኖም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ትማሊ 25 ነሓሰ ከተማ ካርቱም ብምእታው ምስ መራሒ ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃንን ቀዳማይ ሚኒስተር ዓብደላ ሓምዶክን ተራኺቡ ከም እተዘራረበ ተቓሊሑ። ማዕከናት ዜና ንላዕለዋይ በዓል መዚ ቤት ጽሕፈት ጉዳያት ወጻኢ ኣሜሪካ ብምጥቃስ ኣብ ዘጋውሐኦ ዜና፣ ዑደት ሚኒስተር ፖምፔዮ ደገፍ መንግስቲ ኣሜሪካ ንመንግስቲ ሱዳን ንምግላጽን ዝምድና ሱዳንን እስራኤልን ንምዕማቑን ዝዓለመ ምዃኑ ገሊጸን። እቲ ላዕለዋይ በዓል መዚ ኣሜሪካ ብተወሳኺ ሱዳን ቀጥታዊ በረራ ካብን ናብን እስራኤል ክካየድ ተሰማሚዓ ምህላዋ ኣፍሊጡ። ብመንጎኝነት ኣሜሪካ፣ ሕቡራት ኢማራት ዓረብን እስራኤልን ዝምድነአን ናብ ንቡር ክመልሳ ኣብ ዝሓለፈ ሰሙን ከም እተሰማምዓ ድሕሪ ምቅልሑ፣ ካልኦት ሃገራት ዓረብ ተመሳሳሊ ስጉምቲ ንኽወስዳ መንግስቲ ኣሜሪካ ዲፕሎማስያዊ ጻዕሪ ኣብ ምክያድ ከም ዝርከብ እዩ ዝግለጽ። በዚ ድማ ሚኒስተር ማይክ ፖምፔዮ ናይ ፈለማ ቀጥታዊ በረራ ካብ እስራኤል ናብ ሱዳን ምክያዱ ብመንግስቲ ኣሜሪካ ከም ታሪኻዊ ፍጻመን ዲፕሎማስያዊ ዓወትን እዩ ዝቃላሕ ዘሎ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ሱዳን ኣብ ዝጸንሓሉ፣ ኣሜሪካ ኣብ ልዕሊ ሱዳን ኣንቢራቶ ዘላ እገዳታት ከም እተልዕሎን ንሱዳን ካብ ዝርዝር ንሽበራ ዝምውላ ሃገራት ከም እተውጽኣን ክእውጅ ትጽቢት ይግበር። ዒራቕ ካብ ኢራን እትገብሮ እታው ነዳዲ ክተቋርጾ ብኣሜሪካ ዝግበረላ ዘሎ ጸቕጢ ንህልው ኩነታት እታ ሃገር ኣብ ግምት ዘየእተወ እዩ ክብሉ ሰብ መዝን ክኢላታት ዓውድን ሓቢሮም። ትሕተ ቅርጺ ምንጪ ጸዓት ከምኡውን መኽዘኒ ባህርያዊ ጋዝን ነዳድን ዒራቕ ብሰንኪ ቁጠባዊ ውድቀት ንዓመታት ዝቐጸለ ግጭትን እገዳታትን ካብ ስራሕ ወጻኢ ብምዃኑ መሰረታዊ ምሕዳስ ከም ዘድልዮ ዝሓበሩ እቶም ሰብ መዚ፣ ብሰንኩ ዒራቕ ዘድልያ ናይ ጸዓት ጠለባት ንምምላእ ኣብ ጎረቤታ ኢራን ዘለዋ ምርኮሳ ንዝመጽእ 5 ዓመታት ክቕጽል ምዃኑ ገሊጾም። ቀዳማይ ሚኒስተር ዒራቕ ሙስጠፋ ኣልካዝሚ ኣብ ዝሓለፈ ሰሙን ኣብ ከተማ ዋሽንግተን ምስ ፕረዚደንት ትራምፕን ካልኦት ላዕለዎት ሰብ መዚ ኣሜሪካን ኣብ ዘካየዶ ዝርርብ፣ ኣብ ዝምድና ኣሜሪካን ዒራቕን ከምኡውን ምርኮሳ ዒራቕ ኣብ እታው ነዳዲ ኢራን ዘተኮረ ምንባሩ እዩ ዝግለጽ። ብመሰረት ቤት ጽሕፈት ጸዓት ኣሜሪካ፣ ሓሙሽተ ኣብ ሰደድን ዕደናን ነዳዲ ዝነጥፋ ትካላት ኣሜሪካ ምስ መንግስቲ ዒራቕ ናይ ኣስታት 8 ቢልዮን ዶላር ንግዳዊ ስምምዕ ከም ዝኸተማ እዩ ዝሕበር። መንግስቲ ኣሜሪካ፣ ዒራቕ ካብታ ኣብ ትሕቲ እገዳታት ዘላ ኢራን እታው ነዳዲ ክትገብር ንሓምሻይ ግዜ ሕድገት ከም ዝገበረላ እውን ይግለጽ። እንተኾነ ግን፣ መንግስቲ ኣሜሪካ፣ ዒራቕ ካብ ኢራን እተካይዶ እታው ነዳዲ ከብቅዕ ዝገብሮ ጸቕጢ ቀጻሊ ምህላው እዩ ዝሕበር። ዒራቕ ኣብ መዓልቲ ካብ 1200 ክሳብ 1500 ሜጋዋት ኤሌክትሪሲቲ ካብ ኢራን ክተእቱ እንከላ፣ ን40 ሚእታዊት ካብ ቀረብ ጸዓት ዘውሕሳ ጀነሬተራት ዝውዕል ድማ መዓልታዊ ልዕሊ 38 ሚልዮን ኪዩቢክ ሜተር ባህርያዊ ጋዝ ካብ ኢራን ከም እትእቱ ይሕበር። ኣብ ከተማ ደርባን ደቡብ ኣፍሪቃ ኣብ ዝርከብ 139 ዓመታት ዘቑጸረ ጥንታዊ መስጊድ ብዘጋጠመ ሓደጋ ባርዕ ሰፊሕ ክፋሉ ዕንወት ከም ዝወረዶ ተሓቢሩ። እቲ ሓደጋ ኣብቲ መስጊድ ዘገልግሉ ኣመንቲ ኣብ ዝነብሩሉ ክፍልታት ከም እተበገሰ ዝገልጹ ሰብ መዚ ኣሃዱታት መጥፋእቲ ሓዊ፣ ብናይ ኤሌክትሪክ ሓደጋ ዝተኸስተ ክኸውን ከም ዝኽእል ብምእማት፣ ደይ መደይ ኢልካ ዝተበገሰ ከም ዘይኮነ ኣረጋጊጾም። እቲ ሃይማኖታዊ ማእከል ኣብ ደቡባዊ ንፍቀ ክቢ ዓለምና ካብ ዝርከቡ ዝዓበዩ መሳጊት ምዃኑ ይሕበር። ብኻልእ ወገን፣ ኣብ ከተማ ሙምባይ ህንዲ ዝርከብ በዓል 47 ደርቢ ህንጻ ጠንቁ ብዘይተነጸረ ምኽንያት ብ24 ነሓሰ ብምፍራሱ ሰብኣዊ ክሳራታት ከም ዝወረደ ተቓሊሑ። በቲ ሓደጋ ብውሕዱ ክልተ ሰባት ክሞቱ እንከለዉ፣ ካልኦት 18 ደሃዮም ጠፊኡ ብምህላው፣ ቁጽሪ ምዉታት ክውስኽ ከም ዝኽእል እዩ ዝሕበር ዘሎ። ብዝተኻየደ ህጹጽ ናይ ምድሓን ህይወት ስርሓት፣ ብፍርስራስ ተደብዮም ዝነበሩ ልዕሊ 60 ሰባት ብህይወት ከም ዝደሓኑ ዝገለጹ ሰብ መዚ ከተማ ሙምባይ፣ እቲ ሓደጋ ኣብ ዘጋጠመሉ ህሞት ከባቢ 200 ሰባት ኣብቲ ህንጻ ምንባሮም ኣረዲኦም። ኣብ ህንዲ ወቕቲ ክራማት ዝኽሰት ብርቱዕ ዝናብን ዘይብቑዕ ኣሰራርሓ ብዝጠንቁን ተርእዮታት ሓደጋ ምፍራስ ህንጻታት ብቐጻሊ ከም ዝኽሰት ዝሕብሩ ጸብጻባት፣ ኣብ 2017 ብዘጋጠመ ምፍራስ 1161 ህንጻታት ልዕሊ 1200 ሰባት ከም ዝሞቱ ይገልጹ። ዜና ንምዝዛም ኣርእስታቱ። ኣብ ገለብ ድርፎን ኣፍዓበትን ዝናብን ውሕጅን ጉድኣት ኣውሪዱ። ኣብ ንኡስ ዞባ ማይ ምነ ወፈራታት ምዕቃብ ማይን ሓመድን ይሰላሰል ኣሎ። ጸሓፊ ጉዳያት ወጻኢ ኣሜሪካ ኣብ ሱዳን ምብጻሕ ብምፍጻም ምስ መራሒ ልኡላዊ ባይቶ ከምኡውን ቀዳማይ ሚኒስተር ርክብ ኣካይዱ። ዒራቕ ካብ ኢራን እትገብሮ እታው ነዳዲ ክተቋርጾ ብኣሜሪካ ዝግበረላ ዘሎ ጸቕጢ ንህልው ኩነታት እታ ሃገር ኣብ ግምት ዘእተወ ከም ዘይኮነ ተሓቢሩ። ዜና ተፈጺሙ።